ሕድር በሉ ዘይኮነስ ኣተዓባብያ እዩ፣ ኣተዓባብያ። ፋዘርሲ ውፅኢት ኣምፅኦ ኣሎ ማለት እዩ። እዛ ኢዱስ ውፅኢት ኣምፅኣ ኣላ። ቅድሚ ሓደ ዓመት እቲ ቪድዮ ኖርማል እዩ። ንስኻ ዝሓለፈ ህይወት፣ ሕጂ ኣነ ሓድሽ ህይወት ጀሚረ። ብኸምኡ እንድሕር ዳውን ክትገብሩና ተደሊኹም ወይ ከዓ ፋሕ ክተብሉና ተደሊኹም ሕርር በሉ ጥራሕ ብል እዮም። ስዊት እስከ ሕርር በሉ በል እዮም። ሕርር። ሕርር በሉ። ባይ ዘ ወይ ደሓን እዩ። ኣነ እኮ ሞር ተተዛሪበሉ ሞር ነቶም ክሳይ ደስ ንኸይብሎም ኢለ ዘይተዛረብኩ እምበር ዘረባ ጠፊእኒ ይኮነ። ተረዲኹም? I don't know፣ ስእልታት ገለ መለ ሸር ክግበረለይ ውዒሉ። ያ ናይ ቅድሚ ሓደ ዓመት እዩ። ንሳ እውን ትፈልጥ እያ ፅቡቅ ገይረ። ኤክስ ከም ዝነበረት ንገለ መለ ኩሉ ነጊረ እያ። ተረዲኽኒ? ሕጂ I don't know መን ፖስት ከም ዝበሎ ርግፀኛ እኮ ተዘይኮንኩ ክፈርድ እኳ ተዘይከኣልኩ ጠርጠርክዎ ሰብ ኣሎ። ግን ሕጂ ንሳ እያ ወይ ከዓ ንሱ እዩ ክብል ኣይክእልኒ። ምክንያቱ ክፈርድ ኣይክእልኒ። ተረዲኽኒ? ግን ደሓን እትዮም ናህና ውድቀት ትደልዩ ሰባት ወይ ከዓ እቶም ናህና ዳውን ክትገብሩና ትደልዩ ሰባት ሕርር በሉ ክብሎም ጥራሕ እየ ዝደሊ። ምሸ ስዊት ሓቂ እንዴ? ገና ከይጀመርኩም ገና ከይጀመርኩም ናይ ሰለስተስ ጀሚሮም። ያ ከምኡ እዩ። ተረዲኸኒ? ከምዚ ናትካ ውድቀት ዝደሊ ሰብ እንድሕር ከምዚ ክትሕጎስ ገለ መለ እንድሕር ተሪእካ ኣለዉ ናትካ ውድቀት ዝደሊ ሰብ። ተረዲኽኒ? ሕጂ ኣነ ነታ ጓል ክፈርዳ ኣይክእልን እየ። መን ፖስት ኢልዎ ገለ መለ ክዛረብ ኣይደልን እየ ሕጂ ኣነ። ተረዲኽኒ? ጉዳይ ኣይኮነ። ምክንያቱ እሱ ዝሓለፈ ህይወት እያ። ኣነ ሕጂ ሓድሽ ህይወት ጀሚረ ሓድሽ ሰብ እየ። ምናልባት ብዝሓለፈ ህይወተይ ከም ዝትፈርዱ ንገለ ገለ ትሓስቡ ሰባት ተለኹም ግን ሶሪ፣ ኣነ ዝደሃል ሰብ ኣይኮንኩን። ካብቶም ዘይዳሃሉ በቃ ዋላ ሓንቲ ዘይመስሎም ሰባት ሓደ እየ። ተረዲኹምኒ? ሕጂ ከምዚ ዳውን ክገብሩኻ ገለ መለ ዝደልዩ ሰባት ኣለዉ። ኣነ ብኸምኡ ዳውን ዝኾንኩ ሰብ ኣይኮንኩን። ስዊት እውን ፅቡቅ ጌራ ትፈልጥ እያ። ኩሉ ነገር ትፈልጥ እያ። ዋላ ሓንቲ ፀገም ዘሎ ኣይኮነን። ሕርር በሎ ጥራሕ ክብለኩም ዝደሊ ኣነ፣ ካልእ ዋላ ሓንቲ ይብለኩም እየ። ጉዳይ ፅቡቅ እዩ። ድማሲ ዓበይቲ ኢልክ ተውልስ ከመይ ጌርኩም ኢኹም? ማለት እቲ ምጅማርኩም ፅቡቅ እዩ፣ ብውሽጢ ኮይኑ ነይርዎ። ብፋዘር ተትመፁ መዓልቲ ሃይሉ መፅኡ። ብዘይናትካ ፍቓድ ስለ ዝተቓጠብኳ ኮሪኹም ዲኹም? ዝኾረኹም ኢኹም ትመስሉ። ኣይኮነን፣ እቲ ጉዳይ ኣነስ ሽምግልና ገለ። ዓበይቲ ስለለይጠየቕኩም እዩ ድብል ዘሎ እምበር ካልእ እኮ ኣይበለን። ዓበይቲ ደሓን፣ ዓበይቲ እሞ ገና ብሕጂ እንድዩ ባህልና ደኣ እኮ ይተርፍን እዩ ናይ ግድን። ኣነ ኣይተቃወምኩኹም እየ፣ ደስ ኢልኒ ኣይተቃወምኩኹም ግን በዚሕና፣ ሓሳድ በዚሕና። ካስታይ ትመኽረኒ እዚኣ? ባዕልኹም ኢኹም ተስተኻኽልዎ። ትትረፈኒ ዶ ከዚ ናይ ሓወይ ውሳድ? ኣነ ኣብ ናይ ፍቅሪ ጉዳይ ጣልቃ ይኣቱን እየ። ሂልዋይ ሓፍተይ ትፈልጥኒ ኢኺ። እወ ዶ? እወ፣ ግን ድማ ብዓበይቲ ግበርዎ። እወ፣ ናይ ብሓቂ፣ ናይ ብሓቂ ዝብላዕ ዘረባ እዩ። ዝብላዕ ዘረባ እዩ። ሓፍተይ እንድያ፣ ሓፍተይ ሲ ቀንየ ከምዚ ክተውግዕ ነው እዚ ግን ይብሉ። ቀዲማትካ ስለ ዝኸደዲ። ዋ፣ ድሓር ሓፍትኻ ምንባር ከቢድ እዩ መቸም ትፈልጦ ኢኻ ገለ። ኣብ ገዛ ፀብሒ ትሰርሕ የለ ገለ መቸም ሰዓትካ ናሕን እዩ። ተስፋ ዘይብለ እኮ ሓዳርኪ ትወፅኒ ካብዛ ገዛ ኮፍ ክትብል እየ ክትብል እያ። ጋይስ ግን ኣነ ትኽክል እስኪ ናይዞም ሓንቲ ሻዕ እስኪ ኣብዚ 576 ሰብ ኣለኹም። ናይ ሳይሞን እና ናይ ህሊና ፍቅሪ ዝደገፍኩሞ ዝፈትኹሞ ሓደ ቁፅሪ ፅሓፍለይ። ብእውነት ከምዚ ከማይ ደስ ይብለኩም ማለት እዩ። ቁፅሪ ሓደ ፅሓፉ። ኣንታ ጎጆ ኢሎም እኮ እዛ ገዛ ጨናኒቖማ ብኮመንት ሓደ ቁፅሪ ረ መዓት ህዝቢ ሓደ። እሰይ እሰይ። ኣቦ ሰዲ ኣብርሃም ከ ኣይተላለናን እባ ኣላሊና እባ እሞ ፅቡቅ ጌርክ እባ ኣላሊና ኣይተላለናን እኮ። ኣብርሃም ሳይሞን ይበሃል። ኣብርሃም ይበሃል። መተዓብይተይ ሓወይ መሳርሕተይ እዩ። ሳይሞን ከዓ ቦይፍሬንድ እዩ ማለት እዩ። ሳሌም ከዓ ሽማግሌ። ኣነ ባ ነብርሃም እንታይ እዩ ኣነ? ሳሌም እንታይ እያ? ክራሽ። እንታይ ይብለክ ነይሩ? ገለ ብለክ ነይሩ ድዩ? ኣብርሃም። ጎጆ መን? እዛ ኮመንት እዛ ገዛይ። ንሳሌም ሓቂ ምዝራብ በቃ ብድምፃ ብጣዕሚ እየ ዝፈትያ ማለት እዩ። እና ካብስ ሓቲተያ ዋ ግን ንሕና ከም ትኸማኹም ጀመርና። ይሄ ስለሌላትካ ዋላ እንታይ? ዋ ከባድ እያ። ክልተ መዓልቲ ድረፍለይ ኢለያስ ካብ መበል ሳልሳይ መዓልትና ከቢዳ ገለ። ከመይ እያ ሳሌም እዛ ጉዳይ? እስኪ ኣብርሂያ። ኣብ ናህና ከመይ ኢና እሞ ሽማግለ ክንገብር? መን ሽማግለ ክንገብሮ ናህና? ናይኹም ኣነ እንታይ ኢና ንሕና? ወማ ኣነ ግዜ ሃበኒ ክሓስበሉ እየ ኢለ እምበር ኣነ እውን ነብሽዋ ኣይፀበ። ኣይገርምን? ኣብ ካልኣይ መዓልትና ሲ ገርም እዩ ማለት ሶሻል ሚድያ ምውፃእስ ከቢድ እዩ ክብል ደለ። ክልተ መዓልቲ ኢና እኮ ላይቭ ኣቲና፣ ክልተ መዓልቲ ወይ ሰለስተ መዓልቲ። ቅድሚት ብውሽጢ ኢና ንፀሓሓፍ ነዋግዕ ነርና። ብዝኾነ ሳይሞን፣ ኣብዚኣ እኔና ክልቲኣና። ንዓኻ እንድሕር ቀኒዕካ ንዓይ እውን ክቐንዐኒ ተስፋ ይገብር። ዋ፣ ተሓሰብካያ ሓግዘካያ ደሓን። ሓሞይ ከ ተራኹንኩም ዳ። መጀመርያ ባሻ ኣይገርመካ ከማኒ ወፃኢታት ክንቅንስ ናይ ክልቴና ብሓንሳእ ተንገብሮ ፅቡቅ ነይሩ። በቃ ፅቡቅቲ። ኣነ ሕዘያ ክመፅእ እየ፣ ንስኻ ክትወስዳ ከለኻ ካብ ገዛ ማለት እዩ። በቃ በቲ ፀብሒ ዝሰርሓትካ ተኸረ ፀብሒ ትሰርሕ ከዓ ተምፅኦ ተዳ። ንመሓላለፍ ኢና ከምዚ ማለት እዩ። ሳይሞን። ጠዋሊ፣ ሃ? ኣብ ቅድሚ ኣብርሽ ሓወይ ባ ተዛረብ ማለት እዩ። ወስማዕካ ነገር ተዛረብ። ማለት? ንዓ ዘለካ ፍቅሪ ግለፀላ። ሓዋ ወለካ። ፍቅሪ ይኸውን ይደሊ። ግለፀላ እስኪ ንሰምዓካ። ሚልና፣ ኣነ እንደ ዘለኹዋ እዛ ገዛ ጦቅ ትብልለይ። ኣብ ቅድሚ ሓዋ ፍቅርኻ፣ ክብርኻ፣ ደለካ ንዓኣ ኩሉ ነገር ግለፀሉ። ግለፀላ እባ፣ ሶሪ። ዋይ፣ ኧረ ሓሞ በፂሕና እንዲና እሞ፣ ሽባ ምት ከይብለኒ ካብ ድሕረይ ትረኽባ ነርኪ። ኣብርሃም፣ ከተባሰኒ። ዋይ፣ ወለድካ፣ ከምኡ የብልካ፣ ንፈልጠካ እየ ወለዳ። በቃ ኣብርሽ ትምነ፣ በቃ ንሓዳር ትምነ ሓፍቲ እያ ዘላትካ። ከምቲ ዝተመነያ ኸ ናይ ብሓቂ። መልክዓ ድዩ፣ ቁመናኣ ድዩ፣ ኣዘራርባኣ ድዩ፣ ልቦናኣ ድዩ፣ በቃ ትምነ ቆልዓ ሓቂ ዘረባ። ስለዚስ፣ ሓፍታ ክቕበላ ከለኹስ ብደስታ እዩ። ቴንክ ዩ ከዓ ስጋብ ሕጂ ተንከባኺብኩም ዘፅናሕኹም ደይ። ኣጋጣሚ ነጊሩኒ ስለ ዝፀንሐ እምበር፣ ላይክ ሱስ ኣውጊዕና ስለ ዝፀናሕና ኢና እምበር፣ ተዘይነውግዕ ነርናስ ብጣዕሚ ክድብረኒ ነይሩና። ምንም ኣይመሰለኒ። ንገርዮም ባ፣ ሕርር በሉ ባ በልዮም ሓንሳብ። ኣይደበረኒ። ፕሊዝ ባ፣ ሕርር በሉ። ነቶም ፅልና ሓንሳብ፣ ስዊት፣ ነቶም ፅልና ትምነዩ ዝነበርኩም ሕርር በሉ በልዮም ባ ሓንሳብ፣ ደስ ክብለኒ። እወ፣ ሕርር ይበል። ብዝኾነ፣ እንታይ እዚ? ሕርር በሉ ዘይኮነስ ኣተዓባብያ እዩ፣ ባይዘ፣ ኣተዓባብያ። ፋዘር ሲ ውፅኢት ኣምፅኦ ኣሎ ማለት እዩ። እዛ ኢዱስ ውፅኢት ኣምፅኣ ኣላ። ዋ፣ ለካ እንዶ ውፅኢት ስለ ዘምፀት እንድያ ደኣ ትምነ ዘላ ጓል። ያ፣ ብጣዕሚ ህሊና ማለት ሓቂ ምዝራብ፣ በቃ የዋህ እያ። ሓቂ ምዝራብ ቅንዕቲ እያ። ግን ድማ ከምዚ ኢለ ተዛሪበ ኣይተዛረብኩን ትርጉም የብሉን። መፈፀምቲ ጥራሕ የርእየና እየ ክብል ዝደሊ። መወዳእቱ የርእየና ዶ? እወ፣ ባይ ዘ ወይ ማለት ናይዞም ቆልዑ እዚኦም ማለት እዩ። ብእውነት ናይ ልቢ እንድሕር ንስኹም ብጣዕሚ በታ ዘለኹም ምንም ነገር ከይሰማዕኩም ፀማም እዝኒ ከይብኩሞ ነዚ ሕማቕ ድምነ ሰብ ኣብ ውላድ ከማን ክትበፅሑ ኢኹም ርግጠኛ እየ። ያ ዘሎ እንዲ ዝኾነ ነገር ፅቡቅ ነገር ክትገብር ከለካ እኮ ዕንቅፋት ዘሎ እዩ። ተረዲእኽኒ? ዕንቅፋት የጋጥም እዩ። ኖ ሓሊፍካ እታ ክስታ ክትገብር ከለካ እዩ ሽዑ ደስ ዝብለካ፣ ሓሳብ ልብካ ዝሰምረካ እምበር እሱ ናይ ግድን እዩ። ኣይ ንዓይ እኮ ኣይኮነን ምንም ይመስለኒ ንባዕለይ፣ ግን ኮነ ከምዚ ንቤተሰብ መሓዙትካ ምናምን እዩ ዝድብር እምበር ኣነ ይፈልጥ ነይረ እኮ። ንዓይ ነብርሃምን ከዓ ከምዚ ንዓኹም የማስለና። ኣብርሃም ለካ እንዶ ካብ ሓንቲ ጀሚሩስ ናባኺ ጥራሕ ኮይኑ ዓይኑ ከመይ ከመይ እያ እዛ ጉዳይ? ኣብሪ እስኪ ኣረዳእና እስኪ። ንዓቦ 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 ናበይ ኣረዳእና እሞ። እንትን ፋይል ከይወፀና ማስ ቆልዑ እዚ ምስ ወዳእና ይሓይሽን። ካባኹም ተማሂርና እዩ ዝገብራ ዘሎ እዛ ጉዳይ። ብጣዕሚ ገና እቲ ኢለስ ብቕድሚት ይመፅእኒ። ካብስ ገሪም ደንጊፀስ ካብኡ ከዓ ኣንተ ወይ ደገ እናሃለኹስ ክተዋግዕ እንደሊኻስ ደሓረ ክድውለልካ እየ ምስ ወዳእኩ ገለ ኢለካ ዶ ነጊርካ ንፀናሕካ እኮ ችግር የብሉን ማለተይ ቪድዮ እምበር ይፈልጥ ነይረ። ያ ከም ዝበልዎም ደሓን ጋይስ፣ ናይ ቅድሚ ሓደ ዓመት እቲ ቪድዮ ኖርማል እዩ። ዝሓለፈ ህይወት ሕጂ ኣነ ሓድሽ ህይወት ጀሚረ። ብኸምኡ እንድሕር ዳውን ክትገብሩና ተደሊኹም ወይ ከዓ ፋሕ ክተብሉና ተደሊኹም ሕርር በሉ ጥራሕ በል እዮም። ስዊት እስከ ሕርር በሉ በል እዮም። ሕርር። ሕርር በሉ። ዘበልኩም ንሕርር በሉ የለይ። በቃ የለን ሕርር በሉ። ምንም ማለት እኮ ይኾን ሳሌም ኣብርሽ ቤኻ ኢኻ ዶ? ኣየ። ምስ ኤክስ ገርልፍሬንዱ ናይ ሳይሞንስ ፖስት ገይሮም ኣሎ። ኣይራኹን ኣነ ላክለ እስኪ ድሓር ክርኢ። ኣጋጣሚ እዚኣ እቲኣ ነይራኹ። ምንም ማለት ኣይኮነን፣ ቀሊል ነገር እኮ እዩ፣ ከቢድ ነገር ኣይኮነን። ኧረ ኖርማል እዩ። እንታይ እሞ ንሕና እንታይ እዩ? እስኺ ትመስል ፅብቕቲ እሱ ድመስል ፅቡቕቲ ከመይ ኢልኩም ኢኹም እሞ ሲንግል ክትፀንሑ? ጋይስ ግደሉ ባ ኣይትኸውን። ኣነ ሲንግል እየ ነይረ ይፈልጥ እዩ ሓድጉ። ኣብርሃም ትፈልጥ እንዲኻ? ሓቂ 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 ኣብርሃም ኣሳስከ ቅድመይ ዘሸግር ኣብ ወዲ ገለ ይነበረ። ኣየ ከምኡታት ትሕመቕ ቆልዓ ኣይኮነትን። ናይ ብሓቂ። እንግዲህ ክነግረካ ከም መሳርሕቲ ዝፈልጠኒ ሰብ የለን። ሳይሞን ፀኒሓቶ፣ ሳይሞን ጓል ፀኒሓቶ ኣላ። ናይ ዝሓለፈ ህይወቱ ከዓ ይምልከተክኒ ተወዲኣ። እዚኣ ትከዓት። እዎ ኣነ ክነግሮም እየ ደልየ። በቃ እወ ሕርር በሉ ትብለኩም ኣላ። ባይዘወይ ሓደ ሓደ ሰባት እያ ሕርር በሉ እያ። ኣነ ናይ ሕጂ ለገድሰኒ ናይ ዝሓለፈ ህይወቱ ኣይምልከተኒ። ስለዚ ዓሪፍኩም ሃርሱ እያ ሃርሱ ትብለኩም ኣላ። መን እያ እታ ጎጆ ስሕቦ ትበሃል ዘላ? እታ ቆልዓ ድያ ሕጂ? ኣታ ጎጆ ኣሎ ዝበሃል ሓደ እንድዒ ጎጆ ብምባል ኮና ውፀማ እዛ ገዛ በቃ። መን እዩ ጎጆ? ኣነ እዩ ምስሕቦ እንዶ ድምፂ እንደይሰማዕ ኣነ ዘይወ ፈልጦን ኣነ ጎጆ መን እዩ? ተገባራ እዩ። ኣነ ተፀንሕ። ኣብርሽ ከዓርክኔና ትከርቕኒ ሕጂ። ሶሊ ሎማፅ። እንታይ ገይረካዎ? ኣነ እኮ እየ ዝዛረበካ። ዓርኪ ነይራትካ ዶ ቅድሚ ሕጂ? ኣይነበረትን። ጽዋን ንስኽ ንዑ ትሓቶ ዘላ። ንስኺ ኸ ነይርክ ዶ ንስኺ ኸ? እዎ ነይሩኒ ድማ። ነይሩኒ። ኣውፅኒ። ኣውርድኒ። ኩሉ ሰብ ደኣ ባክግራውንድ ኣለዎ እንዶ እንታይ እምቦ ኖርማል እዩ። ግን ናይ ሕጂ ሓደ ኤክስ ነይርክስ ክልተ ኤክስ? ኣይ ሓደ እዩ ነይሩኒ። ሓደ ክኸውን ዝበለ እዩ። ንእስኻ ኸ ነይራትካ? ኣነ ወዲ እንድዩ። ኣይተቐበልኩን። ራይት እዩ። ሆንክ ሳሌም ካባይ ባ ተምሃሪ። ዋይ ኣነ ከም እኮ ኣነ ፅባሕ ንግሆ ከዓ ናቱ ቪድዮ ሰዲዶም ከዓ ንዓይ ናላይ ከይዙሩ ምስ የብሉ ነጆኺ። ፀገም የብልኽን፣ ፀገም የብልኽን። ሲስተር ዳ ኾይን ፖስት ትገብርዋ። ሲስተር ፖስት ክገብራ ደስ ይላል። ሓፍተ የለትኒ፣ ሓፍተ ፖስት ትገብርዋ ችግር የብሉን። እዘን ኣሕዋት ከይበዝሓ ደኣ እምበር ክንዲ ኣሕዋት ከይብላ። ፀገም የብሉን። ሓፍተ እዮም እንተራኸብ ሓፍተ እዩ። እዋይ እንኳዕ እኮ ዝዳል ዝዳል። ፍጥነት ኣነ ብጣዕሚ የድኒቀዮም። ብጣዕሚ ፍጥነት ለለስታይ ድዩ ዝብል ፌክ ኣካውንት ሳይሞን እዩ ዝብል። ስንዲ ዳገኝ። ቢያንስ ህሊና ክገብርዎ ነይሩ እሞ እዚ ናይ ሳይሞን ክኣቲ ከሎ። እዚ እምበር መዓዝ ኢና ሓሲብና ጉዳይና? ጥሪ ተሓሲቡ ነይሩ። ኣብርሽ ክብልዐለይ ኢለ። ዋ፣ ከስተኣናግድ ኮፍ ኢሉ። ከሳሲ። ሕማቅ ክሳብ ብሎ ቀስ ኢልካ ተዛረቦ። እንታይ ክብልዐለይ ገለ ኢሉ ይደናጉፅ ኣሎ። ዋይ፣ ግልበጣ። ሕራይ እስኪ፣ ቀስ ኢለ እንደ ተዛሪቦም ብኸምዚ ዝለዓለ ከመይ ገይረ ክዛረብ? ከምዚኣ እታ ዘረባይ። ወደይ ኣብርሸይ፣ ጥሪ ከይትሕልፍ እያ ትብለኒ ዘላ። ጥሪ ተሓሊፋማ ኣለዉ ናብ ስራሕና ዝመፁ። እንታይ እሞ? እንታይ ናብ ስራሕና ዝመፁ? እንታይ ክትገብሪ? ኣረ፣ እዚ ጎጆ ዝበሃል ሰብ መን እዩ? ሓቃ እያ፣ ጥሪ እንዶ ሓሊፋ። ተዘሪገልካ ላብ ዘበን እንድዕለይ ፍቕረይ ድሓን ደለኻ ኣብ ዘለኻዮ ሰሰናዩ ንዓኻ ናተይ ድሓን የብሉን እንታይ ድሓኑ ፍቕረይ ብዘይ ብኣኻ ሓለንጊ ቁመቱ ወርቂ ዝብኡ ጠሚትካ ጠሚትካ ዘይትጸግቡ ርኢኹም ዶ ልበይ ዝሰለቡ ዓይኑ ይብራህ በሉ ዝረኸቡ ብማርያም ኢለኩም ብስላሴ ድለይለይ ብእግሩ ፈረሴ ሳዕሪ ጸሪ ብኽልተ ሓሙሲ እንታይ ክኸውን ተቐኒ ኣነሴ ከደ ከደ ልበይ ከደ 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 ውነይ ቀልበይ ከደ ክሰነካ የዒንተይ ሰዲደ ብናፍቖት ውሽጠይ እናነደደ ጸወታኻ ሕቆኻ ለሚደ ኣታ ዝሰብ ክንደይ ምጭካኑ ላሰሓቐ ፈታዊ ዝፈኑ ከቢድ እንድዩ ግዳ ምፍልላይ ንዘፍቀረ ብፍላይ ብፍላይ ኣታ ውነይ ውነይ ወሲድካያ ውነይ ኣብርሸይ ዘይብሉ ከመይ ፍቅረይ ዕላል ጸሊአዮ በይነይ ሓደራ ከይትጥፋእ ካብ ጎነይ ኣታ ውነይ ውነይ ወሲድካያ ውነይ ንስኻ ዘይብሉ ከመልካ ክቕነይ ዕላልካ ለሚደይ ጸሊአዮ በይነይ ሓደራ ከይትጥፋእ ካብ ጎነይ ላለይ ላይ ላሉ ላለይ ላይ ላሉ ላለይ ላይ ላሉ ሃኒና ዝብልስ ብፍቕሪ ሃኒና ብውነይ ብሕመይ ንዓኻ እንትምነ ኣታያ ናፈለጥካዮ ትቖለይ ትሕማመይ ኣብርሸይ ናፈለጥካዮ ትቖለይ ትሕማመይ። ሓወይ ኣሕፊርክለይ። እወይ፣ እወይ። ኣዚ ኣቕኒእክን እስከ ድረፍለይ ከምዚኣ ጌርክን ኣይ። እ? ጠልአኔኻ። የለን። ናይ ወደ ሓፈትኒ፣ ባ። ኣቕኒኣትና እኮ ኣብርሽ። ድረፍለይ ትሪት ግበረኒ እስኪ። ልበይ፣ ልበይ። ኣነ እንዲ ደቢርኒ ዘሎ ንእሽተይ። ትሪት ገረኒ። ከምዚ ገይራ ሕምዞቕ ተብለና ሓደ ሓደ ግዜ ማ፣ ከምዚ ገይራ ሕምዞቕ እናበለ ንትኸል። ምሾ? ንዓይ ዘይ ምን ገርመካ። ያስ ብምንም ተኣምር። ሳሌም ሓፍተይ። ሳሌም፣ ያስ ኮንኩ ጎቢዝ ኸይ። ተኸትፈካ እየ፣ ተስፍሽ ከትፈካ እየ። ቅድመ